ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 16 ክፋል ዛንታ ጽባሕ ዝኾኖ ተኸታቲልና ነርና። ንሎሚ ሰንበት ድማ መበል 17 ክፋል ሒዘልኩም መጺአ ኣለኹ። ኣቐዲመ ግን መዘኻኸሪ ክኸውን ካብ ዝሓለፈ ክፋል ቁሩብ ናባኹም ከብል። ፍረወይኒ ንወዲ ስዩም ሜላት ሰብኣያ ገዲፋ ከም ዝመጸት ነጊራቶ። ወዲ ስዩም ድማ ሓሪቑ ንሜላት ኣፈራሪሕዋ። ሜላት ድማ ገለ ካብ ታሪኻ ኣዕሊላቶ። ድሕሪ ሩታ ምውጽኣ ሄኖክን ካሌብን ውሑድ ዕላል ኣዕሊሎም። ሩታ ኣብ መንጎ ምስ መጸቶም ከኣ ዕላሎም ተኾሊፉ። ሲራክ የዕሩኽቱ ክረኽብሉ እንዳተቓለሱ ደዊሉ ንኣላይ ረኺብዎ። ከይተዛረበ ግን የዕሩኽቱ ንሲራክ ብጉያ ናብ መደቀሲ ክፍሊ ኣትዮም ኣለዉ። ሳይሞንን ፊልማዊትን ኣብ ዕላል እንከለዉ ፊልማዊት ስእሊ ካብ ሞባይላ ክተርእዮ ንሳይሞን ዓዲማቶ። ሳይሞን ድማ ኣብ ሞባይል ስእሊ ክርኢ ቀሪቡ ኣሎ። ኣብዚ ኢና በጺሕና ነይርና። ዝቕጽል መበል 17 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ወዲ ስዩም ሞባይሉ ኣብ ኢዱ ከላ ፈጥፈጥ ክብል ጀመረ። ንዕላል ሜላት ተመሲጡ እኮ ክሰምዖ ተጸንሐ፣ ካብኡ ዝዓቢ ጉዳይ መጺዎ። ቃላት ከሊፋ ኣብ እዝኑ ኣቃልሑ። ቴሌፎን ድሮ ኣብ እዝኑ ተዓጽያ እያ፣ ኣብ ጣውላ እውን ኣቐሚጥዋ እዩ። ገጹ ብድህሉ ናብ ሜላት ጠመተ። ሜላት ወዲ ስዩም ካብ ኣንበሳ ናብ ውኻርያ ተቐይሩ ምስ ረኣየቶ እንታይ ኮይኑ ይኸውን እያ ናታ ግምት ሂባ። እንታይ ክትብሊ ዘለኺ ንስኺ? እታ ፍረወይኒ ዝበልክያ ኸ መን እያ? ሜላት ንብዓታ ሓሲሳ ክትምልሰሉ ተዳለወት። ተዳሂሉ እንታይ ኮይኑ እንዳበለት እዩ ሃንደበት ድብ ኢልዋ። ዘረባ ክትጅምር ክትብል እንደገና ቴሌፎን ተደወሎ። ቴሌፎን ኣልዒሉ፣ "ሃሎ፣ መን ኢኻ? ኣታ እንታይ ክትዛረብ ዘለኻ? ሕጂ ኸኣ ተታሒዝኩም? ዋይ ኣነ ወዲ ስዩም ኣነ። ኣህ፣ ደሓን ተመለሱ እሞ ካልእ ሰባት ከኣ ኣለዉ። ንዕኦም ሒዝኩሞም ክትከዱ ኢኹም። ተሰውጹ እስኺ። ኣኽ፣ ኣኽ፣ ወይ ወዲ ስዩም፣ ወዲ ስዩም ክልተ ሞት መይትካ። ኣኽ።" ንሜላት ሰጒጉ ኣብ ማእከል ምድሪ ቤቱ ኢዱ ንድሕሪት ጠውዩ ኮለል በለ። ሜላት ገርፈፍ እንዳበለት ካብቲ ገዛ ወጸትሉ። ኣብ ቅድሚኡ ዝጸንሐ ንብረት ከኣ ብኢዱን ብእግሩን ክኣትዎ ጀመረ። ቀንዲ ተገዲሱ ዝሓተሉ ዝነበረ ጉዳይ ሜላት እኳ ተኾነ፣ ካብኡ ዝገደደ ስለ ዘጋጠሞ ግን ብዙሕ ብሜላት ክሓስብ ዕድል ኣይረኸበን። ኣብ ኢዱ ብዙሓት ሰባት እዮም ተኣሲሮም ክኸፍሉ ዝጽበዩ ነይሮም። ዋላ ንሶም ኩሎም ይኽፈሉ ግን ዝኣክል ገንዘብ የብሉን። ምኽንያቱ ብዝኸዶ ዕዳ እዩ መሊእዎ። ኣብ ዝተፈላለየ ሃገራት ዘለዉ መሳርሕቱ ንኹሎም ገንዘቦም ስለ ዝጠለሞም ብዝኸዶም ዝሰደዶም ሰባት እዮም ዝተሓዝዎ። ገንዘብ ዘይብሉ ጥርሑ እዩ ተሪፉ። ኣብ ርእሲ ገንዘብ ዘይብሉ እውን ዝፍክረሉ በዚሑ። እቲ ዝደወለሉ ወዲ ድማ ገና ካብ ሱዳን ከይተበገስና ኢና ተታሒዝና ኢሉ እዩ ነጊርዎ። ሽዑ ንግሆ ድሕሪ ከሊፋ ምድዋል እዩ ኣበጊስዎም። ሰዓት ከይገበሩ እዮም ድማ ተታሒዞም ዝበሃሉ ነይሮም። ከሊፋ ከም ዘትሓዞም ኣይጠፍኦን። ኣብ ክንደይ ዕዳ ከሎ እቶም ዝኣመነሎም ሰባት ምትሓዞም እውን ዘየጨንቕ ኣይኮነን። እንተተረበሸ እንተተጨነቐን እውን ኣይተሓዘሉን እዩ። ደጋጊሙ ሽጋራ ይውልዕ፣ ነታ ሓንቲ ረጊጹ የጥፍኣ፣ ነታ ሓንቲ ይውልዓ፣ መሊሱ ኸኣ ንዓኣ ይድርብያ። ተመሊሱ ኣብ ሳሎን ኮፍ ኢሉ ሞባይሉ ክትድውል ምስ ረኣየ ኣልዒልዋ ተዛረበ። "ሄሎ፣ መን ኢኻ?" ሕርቃን ኣብ ገጹ ተፈልጠ። "ወዲ ስዩም፣ ተስፋ ይገብር ሰብነተይ ኣስተማቒርካያ ክትከውን። ፈሊጥካኒ ኣለኻ ዶ? ከሊፋ እየ። ደዊለልካ ጸኒሐ። እቲ ስርሒት ጀሚረዮ ኣለኹ። ዘበገስካዮም ሰባት ኣብ ትሕቲ ቁጽጽረይ እዮም ኣትዮም። ሕጂ እውን ህይወትካ ከይጽይቐልካ ሰባት ክሰደልካ እየ፣ እቶም ዝበልኩኻ ሰባት ትሰደለይ።" ወዲ ስዩም እቶም ሰባት በዓል መን ምዃኖም ተመሻኺኑ ሓተተ። ከሊፋ ኣስማቶም ኣይነገሮን። ጸኒሐ ክምለሰካ ኢሉ ናብቶም ናብ እስራኤል ኮይኖም ዝደወሉሉ ደወለ። ከሊፋ ወዲ ስዩም ዝመልኮ ሰምሳሪ ስለ ዝኾነ ከም ድላዩ ገይሩ እዩ ዝጠዋወዮ። ገና ወዲ ስዩም የበግስ ኣሎ ምስ ሰምዐ እዩ ኸኣ ቀልጢፉ ቦታ ተቖጻጺሩ ነቶም ሰባት ኣብ ትሕቲ ቁጽጽሩ የእትይዎም። ቴሌፎኑ ዓጽዩ ድማ ናብ ዝደወሉሉ የዕሩኽቲ ሲራክ ደወለ። የዕሩኽቲ ሲራክ ማዕጾ መደቀሲ ናይ ሲራክ ደፊኦም ንውሽጢ ኣተዉ። ሲራክ ቴሌፎን ክዛረብ ጸንሖም። ሓደ ካብኣቶም ቴሌፎን ካብ እዝኒ ሲራክ የሕዲጉ ዓጸዋ። ሲራክ ቁሩብ ሓሪቑ እኮ እንተነበረ ኣረጋጊኦም እዮም። ንኣላይ ምርካብ ከም ዘየድልን ኣላይ ሓደ መታለሊ ሰብ ምዃኑ ነጊሮም ኣረጋግእዎ። ኩሉ ዝበጽሕዎ ድማ ብዝርዝር ኣዘንተውሉ። ሲራክ ኣብ ዓራቱ ኮይኑ ብንብዓት መትሓዚ ተሳእኖ። እቲ ንሱ ዝሓለፎ ኣደራዕ ምድረ በዳ ኣብ ዝባን ሜሮን ወዱ ክወርድ እውን ኣይተዋሕጠሉን። ከይወዓለ ከይሓደረ ንሱዳን ክብገስ ኣይምጸልአን። ዝከኣል ግን ኣይኮነን። ምእንቲ ርእሱ እውን ዝብገሰሉ መዓልታት ናብ ምቅራብ ገጹ እዩ ነይሩ። ካብቶም ኣዕሩኽ ሓደ ቴሌፎን ስለ ዝተደወለቶ ከሊፋ ምስ በለ ኩሎም ብተስፋ እንታይ እዩ ክብሎም ተጸበዩ። ኣስማት ስለ ዝበሎ ይመስለኒ ናይ ፍረወይንን ናይ ሜሮንን ስም ሂብዎ። ምስ ፍረወይኒ ሓንቲ ጓል ከም ዝተበገሰት ኣላይ ነጊርዎም እዩ። ስማ ግን ስለ ዘይፈለጥዋ ሓቲትና ክንምለሰካ ኢና ኢሎም ተፈለይዎ። ከሊፋ እተን ዝተዋህብኦ ኣስማት ሒዙ ናብ ወዲ ስዩም ደወለ። ስማዕ ወዲ ስዩም፣ ፍረወይኒ ትበሃል ጓልን ሜሮን ዝበሃል ቆልዓን ኣብ ኢደይ ተረክበኒ። ሓንቲ ጓል እውን ኣላ። ስማ ስለ ዘይፈለጥክዋ ጸኒሐ ክምለሰካ እየ። እዚ ብሰባት ትገብሮ ዘለኻ ግፍዒ ግን ኣቋርጾ። እታ ብቐዳማይ ስደደለይ ዝበልኩኻ ጓልካ ምስዞም ዝብለካ ዘለኹ ትሰዳ። መንኪና ሒዞም መጹኻ ኣለዉ፣ ቀልጢፍካ ስደደለይ። ብዛዕባ እቶም ምሳይ ዘለዉ ሰባት ከኣ ቀስ ኢልና ንረዳዳእ። ቻው። ዘረብኡ ወዲኡ ቴሌፎኑ ዓጸዋ። ወዲ ስዩም ብመጠኑ ፈኺስዎ፣ ሕጂ ሰባት ይሰደልካ ኣለኹ ስለ ዝበሎ፣ ንፍረወይንን ንሜሮን ቀሪቦም ክጸንሑ እሞ ንዝመጹ ሰባት ክህብዎም ንተለኣኣኽቱ ሓበሬታ ኣመሓላለፈ። ዝተባህለት መንኪና እውን መጸት። ፍረወይንን ኣድያምን ብብኽያት ክፈላለያ ከለዋ፣ ደሊናን ሜሮንን እውን ነዴታቶም ሪኦም ብብኽያት ተፈላለዩ። ደሊና ጎራሕ ስለ ዝኾነት ገዲፎሞም ይኸዱ ከም ዘለዉ ተረዲኣ፣ ንሜሮን ካብ ክሳዳ ማዕተብ ኣውጺኣ ሃበቶ። ሜሮን እውን ካብ እስራኤል ብወላዲኡ ዝተገዝአትሉ ናይ ክሳዱ ብሩር ኣውጺኡ ሃባ። በቶም ደላሎ ስለ ዘይተራእየ እምበር ምተሓድገ ነይሩ። ዕድል ገይሩ ግን ከይተሓድገ ነታ ዝፈትዋ መማህርቱ ደሊና ገዲፍላ ወጸ። ኣድያም ፍረወይኒ ካብዚ ኩሉ ሰብ ሃንደበት ምጽዋዓ ደስ ኣይበላን። ናይ በይና ከፊላ ገዲፋታ ትኸይድ ዘላ ይመሲልዋ። ውሽጣ ድማ ሕርቕ ሕርቕ ትብል ነይራ። ኣብታ መኽዘን ዝነበሩ ሰባት በቲ ፍጻመ ተገረሙ። እንተ ኣዋና ከፊላ ንበይና ትወጽእ ዘላ ንኹሎም ዘየገርም ኣይኮነን። ከምኣ የማስለና ኢሎም ከኣ ጸሎት ገበሩ። ወዲ ስዩም ኣብ ኣፍ ደገ ኮይኑ ክትከይድ ከላ ራእያ። ቁመና ናይ ፍረወይኒ ርእዩ ዝኸሰሮ ኣሕረቖ። በቲ ሓደ ድማ ከሊፋ ብፍረወይኒ ክድቀሰሉ ተመነየ። እቶም ወሲድዎም ዘሎ ሰባት ተዘይሂብዎ ኣኺልዎ እዩ። ኣብ ክሳራ እዩ ክወድቕ። እንደገና ንሜላት ጸዊዑ ናብ ገዝኡ ኣተዋ። ኣብ ሱዳን ዝነበሩ ሰምሰርቲ ንከሊፋ ኣዝዮም እዮም ዝፈርሕዎ። ገንዘብ ኣለዎ፣ ምስ ሰባት እውን ይፋለጥ እዩ። ከሊፋ ዝኣሰረሉ ሰብ ሓንቲ ለይቲ ኣይሓድርን እዩ ዝብል ጉኑን ዕላላት እውን ኣለዎ። እታ ልክዕ ምንባር ንከሊፋ ተረዲኣቶ እያ። ንሽጉራት ይሕግዝ እሞ እቶም ዝሓገዞም ኣብ ጽባሕ ሰባት ኮይኖም ጸግዒ ይኾንዎ። ዝኸሰሮ ገንዘብ ድማ ይሰድሉ። ንሱ ድማ ነቲ ናይ ቅንዕናን ናይ ሕውነትን ስራሕ ስለ ዝለመዶ መሊሱ ንኻልእ ሽጉራት ከፊሉ የድሕን። እቶም ሰባት ድማ ሰብ ኮይኖም ሰብ ይኾንዎ። ህይወቱ ሕጉስ፣ ናብርኡ እውን ርጉእ እዩ። ዝበደሎ ሰብ ስለ ዘይብሉ ዓራቱ ቀሲኑ እዩ ዝድቅሳ። ገንዘብ እውን ካብ ኩሎም ሰምሰርቲ ዝሃፍተመ ንሱ እዩ። ገንዘቡ ንዝኸውንን ዘይከውንን ስለ ዘየጥፍእ፣ ኣብ ቁም ነገርን ሽግራትን ስለ ዘውዕሎ፣ ካብ ፈጣሪ በረከት ረኺብሉ እዩ። እቶም ኣንጻር ኣምላኽ ዝኸዱ ግን መፍቶ ሸይጣን ኮይኖም፣ ብበደላት ሰባት ተቐማጢዖም፣ ነብሰ ጽልኣት ኣሕዲሮም፣ ኣብ መስተን ምዝንጋዕን ተዓቒቦም እዮም ህይወቶም ዘሕልፍዎ። ጽባሕ ዝኾንዎ እውን ጸላም ምዃኑ ይፈልጡ እዮም፣ ጀሚሮሞ እውን ኣለዉ። ከይረሃጹ፣ ናይ ዝረሃጹ ሰባት ገንዘብ ኣኪቦም፣ ህይወት መሳኪን ኣጥፊኦም፣ ቀሲኖም ክነብሩ ዘይሕሰብ እዩ። ሜላት መጺኣ ኮፍ ምስ በለት፣ እቲ ጉዳይ ክነግራ ተደናደነ። ካብ ዕላል ፍረወይንን ዕላል ናታን ድማ ሜላት ሰይቲ ሲራክ ምዃና ፈሊጡ ኣሎ። ብዛዕባ ሜሮን ግን ስለ ዘይፈለጠ ክነግራ ኣይክእልን እዩ። ሜላትን ፍረወይንን ዝበልኦ ወዲ ስዩም ኣጋጩ፣ ንሰን ክልቲአን ከም ዝፋለጣ ኣይጠፍኦን። ሜላት፣ ሓንቲ ፍረወይኒ ትበሃል ጓል ኣብዚ ምሳና ቀንያ ነይራ። ምስኣ ኣይተራኸብክን። ኣብዚ እንዳ ሓደስቲ ገዛ እያ ቀንያ። ዓንተወይ ብኣኻ ኣዕሊላትኒ። ንስኺ ምስ ኣዕለልክኒ ክርዳእ ኣይተጸገምኩን። ካብ ኣዲስ ኣበባ እያ መጽያ። ኣብ እስራኤል ከም ትፈልጠኪ እውን ነጊራትኒ። እዋእ፣ ወዲ ስዩም፣ እንታይ ትብል ኣለኻ? እንታይ ዘረብኡ ትዛረብ ኣለኻ? ፍረወይኒ በላ ሕጂ። በጃኻ ንገረኒ ወዲ ስዩም፣ ኣበይ ኣላ ፍረወይኒ? ሜላት፣ ሓንቲ ሓንሳብ እንዶ እንታይ ክትህወኺ? ጸላእቲ ገይረ ኣለኹ። ከራኽበክን እንዳሓሰብኩ ሃንደበት ንስኺ ብዘይትፈልጥዮ ምኽንያት ካብ ኢደይ ሰባት ወሲዶም ኣለዉ። ኣይኣምንን እየ። ወዲ ስዩም ኣይኣምንን እየ። ከመይ ጌርካ ግን ኣረጋጊጽካ? ንሕና ከም እንፋለጥ ንስኻ ብኸመይ ፈሊጥካ? ንገረኒ። ከመይ ጌርካ ፈሊጥካ? እሱ ኣረጋጊጸ እየ። ትፈልጠኪ እያ። ሓደ ቆልዓ ነይሩ ምስኣ። ተዘይተጋግየ መን ኢኺ ሽሙ? ሳይሞን ስእሊ ክርኢ ናብ ፊልማዊት ምስ ቀረበ ቴሌፎን ናይ ፊልማዊት ደወለት። ብዋትስኣፕ ስለ ዝደወለት ኣብ ስክሪን ሞባይል ብዓቢ ስእሊ ሩታ ነይሩ። ሳይሞን ሰንቢዱ በግ በለ። ዝፈልጣ ጓል እዩ ኣብ ሞባይል ዝርኢ ነይሩ። ፊልማዊት ሞባይላ ከም ዝተደወለት ሪኣ ተቐበለታ። ሳይሞን ካብ ዝነበሮ ተሲኡ ክዳውንቱ ቀይሩ ንውሽጢ ገዛ ኣተወ። ቦርስኡ ኣልዒሉ ክወጽእ ከሎ ድማ ዋላ ሓደ ሰብ ኣይረኣዮን። በዓል ንጉሰ ኣብ ዓሚቕ ዕላል ስለ ዝነበሩ ኣየስተባህሉሉን። ኣብ ደገ ምስ ወጸ ግን ፊልማዊት ጸኒሓቶ። ናበይ ደኣ? ክምለስ እየ። እዋእ፣ እወ። ስእሊ ናይ ሩታ ከም ዝረኣዮ ካብ ዓይና ምስ ተኸወለ እዩ ተረዲእዋ እምበር ከይረኣኽዎ ከይደ ኢላ እያ ሓሪቓ ነይራ። ገባሪ እከይ ከም ዘይድቅስ እውን ነብሱ ወቒሱ ብፍርሒ ካብ ገዛ እንዳ ሓዉ ዝወጸ ሳይሞን ንፊልማዊት መሃራ። ፊልማዊት ናብ ውሽጢ ገዛ ኣትያ ኣብ ክሽነ ንቕሳነት ረኸበታ። ቅሳነት ብፍኒስትራ ክትሪኣ ስለ ዝጸንሐት ምስቲ ዘስግኣ ወዲ እውን ስለ ዝነበረት ኮርያትላ። ቅሳነት፣ እዚ ወዲ ደኣ እንታይ ኮም እዩ? ሓቁ ድዩ ሓዉ ንንጉሰ ኢሉኒ? እወ። ሓጺር መልሲ ሂባ ስቕ በለት። ብሓቂ ሓዉ እዩ? እወ እኮ ኢለኪ። ቅሱነይ ስምዕኒ እሞ ኣይትሰንብዲ እምበር ሓደ ነገር ክነግረኪ እኮ ደልየ ነይረ። ጓል ሓትነይ ኣብ ኖርወይ እንድያ ዘላ። ንሳ ኩሉ ምስ ኣዕለለትኒ ናይ ሳይሞን ስእሊ እውን ትሰደለይ ስለ ዝነበረት ንሳይሞን ርእይ ምስ ኣበልክዎ ኣብኣ ከለኹ እየ ዘኪረዮ። ብኸምኡ እየ ድማ እኮ ምስኡ ጸኒሐ። ስእሊ ናይ ሩታ ምስ ኣርኣኽዎ ድማ ባዕሉ ወጺኡ ከይዱ። ዋእ፣ እንታይ ኢኺ ትዛረቢ ዘለኺ? ናበይ ከይዱ? እንድዒ፣ ቦርስኡ ሒዙ ግን ወጺኡ ኣሎ። ዋእ፣ ፊልማዊት፣ እስከ ነጺርኪ ንገርኒ፣ ከመይ እዩ እዚ ጉዳይ? ኣንቲ ቅሳነት፣ ሩታ ዝበለትኒ እኮ፣ ንኽልተ መሓዙት ኣጥኒስወን፣ ንሩታን ንሓንቲ ካልእ ጓልን። ነታ ሓንቲ ጓል ሕማቕ መሊኡ ኸኣ ንሩታ ከም ትጭክነላ ገይሩ ልኢኽዋ፣ ንሩታ ክትቀትላ ኸኣ ኣጋጣሚ ሓደ ንሩታ ዘፍቅራ ወዲ ኣብቲ ገዛ ስለ ዝጸንሐ ብኻራ ንዑ ሃሪማቶ። ንሳ ተኣሲራ ኣላ። ሳይሞን ግን ሃዲሙ እዩ እኮ ናብዚ መጺኡ ነይሩ። እዚ ኩሉ ጓል ሓትነይ እኮ ነጊራትኒ። ንንጉሰ ከይትነግርዮ። ፊልማዊት ምስቲ ንእሽተይ ምዃና ዓብዪ ወረ ረኺባ እያ ምጻር ስለ ዝሰኣነቶ ብዘይ ዝኾነ ተረፍ ንቕሳነት ኣዘንትያትላ። ምስ ቅሳነት ደቂ ሓወቦታት እየን። ኣዝየን እየን ከኣ ዝፋተዋ። ፊልማዊት ንኤርትራ ትመላለስ እያ እምበር ኣብቲ ዓዲ እያ ተወሊዳ ዓብያ። ትግርኛ ድማ ጽቡቕ እያ ትዛረብ። ስድራኣ ኣብነታውያን ስለ ዝኾኑ በቲ ክብረቶም ዝኾነ ባህሎምን ቋንቋኦምን እዮም ንደቆም ዝዛረብዎም። ወላዲኣ ንፊልማዊት ጽባሕ ንግሆ ዓድና ሰላም ምስ ኮነ ምምላስና ስለ ዘይተርፍ ደቀይ ምስ ባህሎም ክረዳድእሉ ዝኽእሉ ቋንቋ ክፈልጡ ኣለዎም ዝብል ርድኢት እዩ ዘለዎ። ናጽነታዊ ኣተዓባብያ ስለ ዘለዋ ድማ ብዘይ ጸገም እያ ዝተሰምዓ ትዛረብ። ቅሳነት ትሕዞን ትጭብጦን ጠፊእዋ ናብትን ናብትን በለት። ኣኮኣ ደዊሉ ምስ ንጉሰ ዝተዛረቦ ዘኪራ እቲ ዛንታ ብዘይ ተረፍ ምስኡ ኣመሳሰለቶ። እታ ሲልቫና ትበሃል ዝነበረት ጓል ማሕዞም ንንጉሰን ነኮኣን ከኣኒ እቲ ዘጋጠመ ምስ ናታ ተመሳሳሊ ስለ ዝኾነት ንሳ ትኸውን ኢላ ገመተት። መንነት ሳይሞን ብልክዕ ክትፈልጥ ተሃወኸት። ቅድሚ ንንጉሰ ምንጋራ ድማ ናብ ፊዮር ማሕዛኣ ደወለት። ሩታ ብደገ መጺኣ መሊሳ ንደገ ወጸት። ቴሌፎን ተዛሪባ ከኣ ተመለሰቶም። ኣብ ጎኖም ኮፍ ኢላ ኣብ ዕላሎም ሓበረት። ሄኖኮይ፣ ንካሌብ ኣይትፈልጦን ኢኻ። ደሓን፣ ሕጂ ተፋለጡ፣ ካሌብ እዩ ዝበሃል፣ ሓውና እዩ። ንግዚኡ ተላሊኹም ኣዕልሉ፣ ገዛ ምስ ከድና ኸኣ ጽቡቕ ጌርና ነዕልል። ኣይገርመኩምን? ሲልቫና መሓዛይሲ እዚ ኩሉ ሕማቕ ጌራትኒ ብጣዕሚ ደንጊጸላ። ምስኪነይቲ፣ ምስኪን ሰብ እኮ እያ። ንሱ እዩ ኣስሒትዋ። ሓንቲ ዘይትፈልጥ ርኢ እኮ እዩ። ኣኽ፣ ወይ ሲሉ መሓዛይ። ሄኖክ ስቕ ኢሉ ክሰምዕ ጸኒሑ፣ እንታይ እያ ትብል ዘላ በለ። መን እዩ ነቲ ሕማቕ ኣሊምዎ ክንደይ ጭንቀት ዝገብረሉ ዝነበረ ስለ ዝኾነ፣ ሩታ ባዕላ ክትነግሮ ምስ ጀመረት ኣሐጒስዎ ተስተኻኺሉ ክሰምዕ ተዳለወ። ካሌብ ግን ዋላ ሓንቲ ኣየገድሶን እዩ። ነቲ ጉዳይ ኩሉ ስለ ዝፈልጦ እዝኑ ጥራይ ሃቦም። ሩታ፣ እንታይ ትብሊ ኣለኺ? መን እዩ ልኢኽዋ ግዲ ንሲልቫና? ጸላኢ ሩታ ክፈልጥ ተሃወኸ። ጸላኢ ሩታ ማለት ጸላኢኡ ከም ዝኾነ እዩ ዝኣምን። ደሓን፣ ቀስ ኢለ ከዕልለካ እየ። ሄኖከይ፣ ንስኻ ጥራይ እንቋዕ ኣይተኾለፍካኒ እምበር፣ ኩሉ ነገር ቀስ ኢለ ክነግረካ እየ። ዓይና ሰለምለም ኣቢላ ናብ ዓይኑ ለኣኸተን። ሄኖክ ናይ ግድን ክተዕልሎ ገደዳ። ሄኖከይ፣ ምነገርኩኻ እኮ፣ እንታይ እሞ ክዓብሰልካ እዩ? ግን ሳይሞን እዩ ዝበሃል፣ ነዚ ኩሉ ጉዳይ ዝሓላልኾ ዘሎ። ንሱ ኸኣ መዓልቲ ኣለዎ፣ ክነዕልለሉ ኢና፣ ምርካቡ እውን ኣይትርፎን እዩ። ሕጂ ግን ኣነ ክሓተካ፣ ንስኻ መልሰለይ። ሓደ ነገር ኣሎ፣ ዋላ ንሓካይም ዘገረመ። ንስኻ እኮ ብሓንቲ ኩሊት ኢኻ ክትንቀሳቐስ ጸኒሕካ። እታ ሓንቲ ኩሊትካ ከ ናበይ ከይዳ? ሩታ ድቃስ ዝኸልአታ ሕቶ ደርጎሐታ። ንወላዲታ ኩሊት ዝለገሰላ ሰብ መን ምዃኑ እውን ክትፈልጥ ኣብ ርእሳ ኩሉ ግዜ ዝመላለሳ። ሄኖክ ክኸውን ከም ዘይክእል ግን ግምት ነይርዋ። ምኽንያቱ ኣዲኣ ቅድሚ ብዙሕ ዓመታት እያ መጺኣ ኩሊታ ቀይራ። ሄኖክ ግን ኣብቲ ግዜ ዕድሚኡ ብቑዕ ዶ ነይሩ ይኸውን ኣጠራጠራ። ሄኖክ ሃንደፍ ኢሉ ኣይመለሰን። እንታይ እያ ትብለኒ ዘላ በለ። እቲ ኩሉ ዝተገብረ ምስግጋር ኩሊት ካብ ሩታ እዩ ዝሰምዖ ነይሩ። ሃለዋቱ ካብ ዝፈልጥ ንፈለማ ግዜ ምስ ሩታ ተራኺቡ ጥራይ እዩ ዝዛረብ ዘሎ። ጸገሙ ብሓኪም ኣይተገለጸሉን። ክሳብ እታ ሰዓት ተኣላዩ ነይሩ። ኩሊቱ ሓንቲ ምዃናኸ ሩታ ብኸመይ ፈሊጣ? እቲ ሓደ ዘደንጸወ ሕቶ እዩ። ኦፕሬሽን ከም ዝገበረ ኣዳዕዲዑ ይፈልጥ እዩ። ብኻራ ስለ ዝተሃርመ ኦፕሬሽን ዝገበረ መሲልዎ እምበር ኩሊት ከም ዝተተንከፈ ኣበይ ኢልዎ። ዝን ኢሉ ክሓስብ ምስ ረኣየቶ ከይተረድኣ ዝተዓቀበ ሕቶ ከም ዘምለቖት ተረድኣ። ሩታ፣ እንታይ ትብልኒ ኣለኺ? እንታይ ኩሊት ገለመለ? እዋእ፣ ብርግጽ ኩሊት ለጊሰ ነይረ። ብኸመይ ግን ሓንቲ ኩሊት ከም ዘላትኒ ንስኺ ትፈልጢ ክኢልኪ? ወታእታ ኣቢልዎ። ነዛ ሕቶ ንሩታ ሓቲቱ ኩሊት ንሰብ ዝለገሰላ መዓልቲ ዘከራ። ኣብ መንጎ ዕላሎም ፖሊስ መጺኦም፣ ሩታ ፖሊስ ከም ዝመጹ ምስ ረኣየቶም እንታይ ከም ዝብልዎ ስለ ዝተረድኣ ብትግርኛ ገይራ፣ "ሄኖከይ ክወጽእ ኣነ፣ ሲልቫና ግን ጥንስቲ እያ" ኢላቶ ከደት። እቶም ፖሊስ ከኣ ናብ ሄኖክ ቀሪቦም ስርሖም ጀመሩ። ካሌብ ፖሊስ ምስ ረኣየ ነታ ኮቦርታ ተጠቕሊልዋ ከምዛ ዝደቀሰ ኣስቀጠ። ካሌብ ነቶም ፖሊስ ምስ ረኣየ ገባሪ እከይ ኩሉ ግዜ ቅሳነት ስለ ዘይረክብ ከምዛ ዝደቀሰ ኮቦርትኡ ተጠቕሊሉ ስቕ በለ። ከሊፋ ንእስራኤል ደዊሉ ፍረወይኒ ምስ ሓደ ቆልዓ ኣብ ኢዱ ከም ዝኣተወት ኣበሰሮም። ኣራኽበና ኢሎም ግን ኣብ ጥቕኡ ከም ዘየላ እዩ ሓቢርዎም። ኩሉ ነገር ባዕሉ ክውድአላ ምዃኑ እውን ቃል ኣተወ። እቲ ጉዳይ ምስ ኣዕለልዎ ካብ ልቡ እዩ ደንጊጹ። ዝኾነ ሰብ ክብደል ኣይደልን እዩ። ሓንቲ ዘላቶ ሕማቕ ግን ክገብር ከሎ ብጣዕሚ እዩ ዝህወኽ። ሰብ ኣየማኽርን እዩ። ክገብራ ኣለኒ ኢሉ እንተኣሚኑ ብዘይ ጸገም እዩ ዝገብሮ። ብቴሌፎን ምስ ሰብ ከዕልል ኣይፈቱን እዩ። ቢዚ ስለ ዝኾነ እውን ረጊኡ ከዛርበካ ዘይሕሰብ እዩ። ገና ዘረብኦም ከይወድኡ ቴሌፎን ዓጺዋ። ደጊሞም ደዊሎምሉ፣ ቴሌፎኑ ግን ቢዚ ክትብል ውዒላ። ሲራክ ንሱዳን ክኸይድ ወዲኡ ገጹ ሓጎስ መለኦ። ኣብ ውሽጡ ግን ድምጺ ወዱ ስለ ዘይሰምዐ ፍርሒ ነይርዎ። ዋላ ንኸሊፋ ኣይኣመኖን። ኣብ ደለልቲ እምነት ዝበሃል ዘሎ ኣይመስሎን እዩ። ሓደ ካብቶም ኣዕሩኽ ሲራክ ንከሊፋ ዘዘራረቦ ሓንቲ ደስ ዘይበለቶ ዘረባ ኣብ ርእሱ ደጋገማ። "ደሓን፣ ባዕለይ ክውድአላ እየ።" ከሊፋ ነዚኣ ኢሉ እዩ ቴሌፎን ዓጺዋ። መመሊሱ ናብ ርእሱ እንተመለሳ እውን ኣየቕሰነቶን። እንታይ ክውድአላ ኢሉ ተገረመ። ከየበግሳ ከኣ ፈርሐ። ንኣዕሩኽቱን ንሲራክን ግን ከምኡ ኢሉ ኣይነገሮምን። ደጋጊሙ ጥራይ ናብ ከሊፋ ደወለ። ቴሌፎን ግን ቢዚ እያ ትብል ነይራ። ክቡራት ሰማዕቲ፣ መበል 17 ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። መበል 18 ክፋል ረቡዕ ናይ ምሸት እያ ክትቀርበልና። ክሳብ ሽዑ ግን ግምታትና እስከ ንጽሓፍ። ሳይሞን ካብ እንዳ ሓዉ ሃዲሙ ናበይ ይኸይዱ? ፖሊስ ናብ ሄኖክ መጺኦም ኣለዉ። እንታይ እዮም ክኽብልዎ? ወዲ ስዩም ንሜላት ፍረወይኒ ሓደ ቆልዓ ከም ዝነበራ ነጊርዋ ኣሎ። ሜላት እንታይ እያ ክትብል? ኣድያም ከኣ ምስ ጓላ ተሪፋ ኣላ። ነዚኣ ኸ መን እዩ ከውጽኣ? ሲራክ ንሱዳን ክብገስ ወዲእዎ ኣሎ። ከሊፋ ድማ ንፍረወይኒ ኩሉ ባዕሉ ክውድኣላ ምዃኑ ነጊርዎም ኣሎ። ቴሌፎን ደዊሎም ኣይረኸብዎን። ፍርሒ ዓርኪ ሲራክ ከይኸውን ዶ ይኸውን? እዝን ካልእን ኣብ መበል 18 ክፋል ክምለሰልና እዩ። ክቡራት ሰማዕቲ፣ ክሳብ ረቡዕ ሰላም ዝመልኦ ቅነ ይኹነልና። ብሩኽ ቅነ።